ጽርግያ መትነ ኩሉ መድያዊ ምዕባለ ሃገርን ሕብረተሰብን ብምዃኑ ኣብ ልምዓታዊ መደባትና ልዕል ኣድህቦ ተዋሂብዎ ዝስራሓሉ ዘሎ እዩ። ብዘይካትን ዓበይቲ ከተማታት ሰንጢቑ ዝሓልፍ ሃገራዊ መስመራት ብሃገራውያን ኩባንያታት ህንፃ ዝካየድ ናይ ምስራሕን ምፅጋንን ስራሓት ንዓድታትን ከባቢታትን ንምርኻብ ዘገልግል መገብቲ ናይ ሓመድ መስመራት እውን ብተበግሶ ዓዲ ፅገናዊ ስራሓት ይካየደሉ ኣሎ። ከማእከል ናይዚ ተወለድቲ ዓድታት ንዞባ ሰገነይቲ ዓቕምታትን ብምውህሃድ ካብ ኣኽሩር ናብ ሒቦ ዝኣቱ መስመር ንምፅጋን ዘካየድዎ ዘለዎ ስራሕ ዝተኸታተለ ወኪል ኤሪና ፊልሞን ትካቦን ዘዳለወ ፀብጻብ ፍሮሊን ፍፁም ከተቕርቦ እያ። ካብ ከተማ ሰገነይቲ ናብ ዓድታት ኣኽሩርን ሒቦን ዝኣቱ ኣስታት 25 ኪሎ ሜትር ናይ ሓመድ ፅርግያ ብልዕሊ 4 ሚልዮን ናቕፋ ይፅገን ከም ዘሎ ወኪል ኤሪና ካብቲ ቦታ ሓቢሮም። እዚ ኣብ ውሽጡን ወፃእን ዝነብሩ ተወለድቲ ዓድታት ኣኽሩር ሒቦ፣ ዓዲ ኦንፂ፣ ዓዲ ፍኝዕ፣ ማዒላ፣ ደግራ ልብኤ ዓድን ገፎምን ሰገነይትን ገንዘቦምን ጉልበቶምን ብምውሃድ ብማሽነሪ ተሰኒዩ ዝካየድ ዘሎ ስራሕ ቅድሚ ሕጂ ንዝፀንሐ መስመር ብምግፋሕን ብምምድማድን ካላላታትን ቢንቶታትን ከም ዝህልዎ ተገይሩ እዩ ዝዕመም ዘሎም። ብዘይካዚ ነቲ ሓሓሊፉ ተሪር ዓቐብ ዝፀንሖ ከም ብሓድሽ ተቐይሱ ብካልእ መስመር ከም ዝሓልፍ ይግበር ከም ዘሎ ነቲ ስራሕ ዝከታተል ዘሎ መሃንድስ ዳንኤል ዮሃንስ ገሊፁ። ምፅጋን ናይዚ ንብዙሓት ዓድታት ከባቢ ዘራኽብ ፅርግያ ማሕበራውን ቁጠባውን ዕቤት ነበርቲ ዓብ ፅልዋ ከም ዝህልዎ ዝገለፀ ኣብ ወንበራ ዋህዲት ኮሚቴ ናይቲ ዝካየድ ዘሎ ስራሕ ኣቶ ህብቲ ዝግፀጋይ እቲ መስመር ንነዊሕ ዓመታት ፅገና ስለ ዘይተገብረሉ ንተሽከርከርቲ ኣዝዩ ኣፀጋሚ ኮይኑ ምፅንሑ ብምሕባር ህዝቢ ንዘርእዮ ዘሎ ልዑል ሱታፍ የመስጊኖ። ነበርቲ ኣብ ዝሃብዎ ርእቶ ብሰንኪ ምብልሻው ናይቲ ፅርግያ ኣገልግሎት መጓዓዝያ ክረኽቡ ከም ዘይፀንሑ ከም ሳዕብየኑ ድማ ብፍላይ ነብሰ ፆራትን ሕሙማትን ናብ ትካል ጥዕና ንምብፃሕ ይሽጉ ገሮ መንባሮም በምጥቃስ ተጀሚሩ ዘሎ ስራሕ ንምትግባር ተሳትፎም ከም ዘዕዝዙ ረጋጊፆም። ኣመሓዳር ንዞባ ሰገነይቲ ኣቶ ኣበብ ኣረጋይ ብወገኑ ነበርትን ተወለድትን ናይተን ዓድታት ፅርግያ መሰረት ኩሉ ምዕባለ ምዃኑ ኣሚኖም ንዝወሰድዎ ተበግሶ ብምምስጋን ካልኦት ዓድታት ኣብነት ክኽተላት ተሓሳሲቦም። ኣመሓዳር ዞባ ደቡብ ኣቶ ኤፍሬም ገብረ ክርስቶስ ነቲ ዝካየድ ዘሎ ዕማም ድሕሪ ምዕዛብ ምስ ነበርቲ ኣብ ዝገበሮ ርክብ ዝወሰድዎ ኣብነታዊ ስጉምቲ ንካልኦት ፅቡቅ ኣርኣያ ምዃኑ ጠቂሱ እቲ መስመር ውሕስ ምእንቲ ክኸውን ኣብ በረኽቲ ማይ ኩዕታት ናይ ምግራብን ምዕቃብን ማይን ሓመድን ስራሓት ክካየድ ተላብዮም።